ማለትሲ 2 ዓመት ጌርካ ኣለኻ። እወ፣ 2 ዓመት ገይረ። ውሑድ ግዜ እዩ። እወ። ሙሉጌታ፣ ኣብ ሓደ ሕብረተሰብ ኢንተግሬት ጌርካ ስራሕካ ከተርእዮም፣ ብክእለት ኣብቲ ከባቢኻ ክትዓዪ ገለ ኣዝዩ ሓፂር ግዜ እዩ። ሕጂ ኣብቲ ዘለኻዮ ቦታ ርእየ ኣለኹ፣ ሓያል ተቐባልነት ኣለካ። እወ። ኣብ ብዙሓት ፓብሊክ ቦታታት ከምታ ኣብታ ቤተክርስትያን፣ እወ፣ እወ። ከምኡውን ኣብ መንገዲ ብዘሎ ናይ ኤሌክትሪክ ዓቢ ቦክስ ቅብኣኻ ኣሎ። ኣብ ቤተክርስትያን ቅብኣኻ ኣሎ። ኣብቲ ከባቢኻ ሲ ፅቡቕ ርክብ ኣለካ። እወ። ኤግዚቢሽን እውን ጌርካ ኣለኻ መስለኒ፣ እወ። ወይ ምስ ዝተፈላለዩ ሰባት ጌርካ ኣለኻ። ከመይ ኢሎም ክርድኡኻ ክኢሎም ብክንድዚ ቅልጣፈ? እቲ ስራሕካ ድዩ እቲ ዓለም ለኻዊ ትርጉም ሒዙ ስለ ዝፀንሐ ድዩ እቲ ስራሕካ ሓዊስካ? ከመይ እዩ ኮይኑ እዚ? እወ፣ ሕጂ ማለት ሓንቲ ነገር ዝተጠቐምክዋ ነይራ። ንሳ ከዓ ንዕኦም ከራኽበኒ ወይ ገለ ኢለ ዘይኮንኩስ፣ ኣነ ከምዚ ኣቐዲምና ክንዘራረበሉ ዝፀናሕና፣ ኣነ ክገብሮ ዘለኒ ነገራት ስለ ዝኾነ እዩ። ተረዲእኒ? ልክዕ ኣብዚ ምስ መጻኹ፣ ቀዳማይ ነገር፣ ከም ሰኣላይ ብዙሕ ሓሳባት ኣለኒ። ብዙሕ ክሰኣል ዝግብኦ ብዙሕ ሓሊፈ መጽእ። ብሕልፊ ካብዚ መንገዲ ጥራይ ከማን፣ ካብ ኤርትራ ስጋብ ኣብዚ ዝበጻሕኩ ብዙሕ ሓሳባት እንዳሰላሰልኩ እየ ዝመጽእ ነይረ። ሕጂ እሱ ጥራይ ዘይኮነ ግን፣ ልክዕ ኣብዚ ምስ መጻኹ ሕጂ ኣነ እንታይ ሓሲበ፣ እቲ ቀዳምነት ክትገብሮ ዘለካ እንታይ እዩ? እንታይ ኢኻ ክትስእል ዘለካ ኣቐዲምካ? ሕጂ ንዕኡ ሰጊረ ካልእ ዓይነት ስእሊ ክስእል ኣይክእልን እየ። እወ። ቀዳማይ ነገር ክገብሮ ዘለኒ እዚ ናይ ባሕሪ፣ ናይ ሳህራ፣ ናይ ገለ፣ እዚ ናይ ጉዕዞ እዩ። ጉዕዞኻ፣ እቲ ጉዕዞ እዩ። ስምዒትካ። እወ። ሕጂ ዝኾነ ሰብ ድሓተካ ኣብዚ ኣብ እዞም ጸዓዱ ድዮም ዋላ ካልእ ሰብ ዝሓተካ ሲ፣ ከመይ መጺኻ? ከመይ መጺኹም? መዓስ መጺኹም? በየን መጺኹም? በቃ እዚ እዩ ትሕቶ። ሕጂ ነዚ ክስእሎ ተዘይክኢልካስ ካልእ ክትዛረብ ካልእ ተስኢልካስ ከምዚ ህውተታ እዩ። እውነት ናይ